ሰላም ኣሕዋተይ መዓረይ፣ ኣብ ዝተፈላለኹም ሃገር ዘለኹም በጃኹም ነዛ ቪድዮ። ንባድማ ዝገበርናዮ ርክብ ናይ ህዝቢ ልዕሊ 40 ኣውቶቡሳት መፅየን። ንዓተን እንታይ ኢሉ ይትንትን ሰሚዐዮ። እቲ ዝበዝሐ ህዝቢ ኣኼባ ናይ ህወሓት ኣሎ ኢሎም። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? ዓዲ ኮት ያዴ ከሓንዮት ያዴ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ሰላም ሰላም ኣሕዋተይ መዓረይ፣ ኣብ ዝተፈላለኹም ሃገር ዘለኹም በጃኹም ነዛ ቪድዮ ራእይዋ፣ በጃኹም ክሳብ ትውዳእ። መዓስከር፣ እዚ ሓድሽ መዓስከር ዘለዎ ኣሕዋትና ሕማቕ ኣለዉ። ሕጂ እዮም ሰዲዶምለይ። በጃኹም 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 ኣሕዋትና ሕማቕ ኣለዉ። ገለ ንግበረሎም። ህፃውንቲ ኩላቶም በጃኹም ሕማቕ ኣለዉ። በጃኹም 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 ገለ ጌርና ሕማቕ ኣለዉ። ንባድማ ዝገበርናዮ ርክብ ናይ ህዝቢ ልዕሊ 40 ኣውቶቡሳት መፅየን። ንዓተን እንታይ ኢሉ ይትንትን ሰሚዐዮ። እቲ ዝበዝሐ ህዝቢ ኣኼባ ናይ ህወሓት ኣሎ ኢሎም ኣታሊሎም ዘምፅእዎ እዩ። ንሰላም ኢሉ ንፅምዶ ኢሉ ዝኸደ ኣይኮነን ክብል ሰሚዐዮ ነይረ። በዚ ሎሚ ዕለት ሓደ መልእኽቲ ከሕልፈሉ ደሊ፣ ንኹላቶም እዞም ናይ ኣብይ ኣሕመድ ሓሳኹ መልእኽቲ ከሕልፈሎም ደሊ። እዚ ሎም መዓልቲ ካብ ዞን 1 ወረዳ ዔሊ ደዓር ማንዳን ቡሬን ዝመፀ ህዝቢ ክልተ ኬላ ናይ ፌደራል ጥሒሱ እዩ መፂኡ እሞ፣ እዚ ኸ እንታይ ኣኼባ ኣሎ ስለ ዝበልናዮ እዩ መፂኡ በሉለይ። ብማሕበራዊ መራኸቢ ንጠዓማ ዓሮኖ። ሓፋሽ ንሰላም እንተነቒሉ መትሓዚ የብሉን። እዚ ድማ ህያው ምስክር እዩ። ስለዚ እንቋዕ ደሓን መጻኹም ኣሕዋት ዓፈር ካብ ኢትዮጵያ። ንዓና መሪቕኩም ኣፋንዉና። ነዚኦም ኣጋይሽና ተቐበሉልና፣ ተጥዕሙ ናኔልና። ሻሎም ሻሎም ኣሕዋት፣ ሎሚ ብዛዕባ ኣቦኤ ክዛረብ መፅየ። ኣብ ዝሓለፈ እኳ ቅድሚ 2 ዓመት ይኸውን 200,000 ሳብስክራይብ ዩቱብ ቻነል ምስ በፃሕኹ ነቦይ ደዊለ ኣመስጊነዮ ነይረ። ብዙሕ ነገር ዝገበረለይ ስለ ዝኾነ፣ ገለ ካብቲ ዝዕወቶ ዓወት ድማ ናቱ ውፅኢት ኢለ ስለ ዝኣምን ናይ ሓጎስ ቪድዮ ሰሪሐ ነይረ። ሎሚ ግን ብኣንጻሩ ዘሕዝን ዜና ኮይኑ፣ ኣቦይ ተኣሲሩ ከም ዘሎ እዩ። ካብ ዝእሰር ቁሩብ ኣዋርሕ ገይሩ እዩ። ከም ናብ ዓዲ መፂኦም ምስ መኪንኡ ስለ ዝወሰድዎ፣ ኣብቲ ግዜ እውን ከምኡ ሰብ መኪና ተኣሲሮም ስለ ዝነበሩ፣ ምናልባት ምስቲ ሰብ መኪና ዝእሰርዎ ዝነበሩ ሰባት ኣይትፅዓኑ ወይ ናይ ግሊ መኪና ጠጠው በላ ስለ ዝተባሃለ ምስኡ መሲሉኒ ነይሩ ማለት እዩ። ሕጂ ግን እቶም ምስኡ ነበሩ ተኣሲሮም፣ ኣቦይ ግን ደላላይ ወይ ሰምሳሪ ተባሂሉ ካብ ዓዲ ኣበይቶ ናብ ዓላ ከም ዝተወሰደ ትማሊ ምሸት ፈሊጠ ማለት እዩ። ሰምሳሪ ደላላይ ማለት ካብ ኤርትራ ናብ ትግራይ ሰብ ተስግር፣ ብገንዘብ ሰብ ተብፅሕ፣ እዮም ዝብልዎ ዘለዉ ማለት እዩ። እዚ ዘረባ እዚ ቅድሚ ዓመት ይኸውን ሓደ ምሳይ ዝተሃላለኸ ሰብ ኣብ ዩቱብ እውን ደጋጊመ ክንደይ ግዜ ገሊፀዮ እየ። ሎሚ እውን ኣብ ዩቱበይ ገሊፀዮ ኣለኹ ፅቡቅ ገይረ። ምሳይ ዝተሃላለኸ ሰብ ኣቦኡን ነሽነሽ ደላላ እዩ፣ ሰምሳራ እዩ፣ ሰብ የስግር እዩ ብምባል ተዛሪቡ። ነዚኣ ዝሰማዕኹም ከዓ ንዓይ ትፀልኡኒ ሰባት፣ ዘይትፈትውኒ ሰባት ኣብ ዩቱብ ደጋጊምኩም ኣቦኡን ነሽነሽ ደላላ እኳ እዩ፣ ሰብ እኳ እዩ ዘስግር ነይሩ ኢልኩም ክንደይ ግዜ ተዛሪብኩም ማለት እዩ። ኣቦይ ግን ደላላይ ኣይኮነን፣ ሰምሳሪ ይነበረን። መዋእል ሙሉእ ነጋዳይ ሸቃጣይ ኮይኑ ርሂፁ ዝበልዕ ዝነበረ እዩ። ኣንጻር ህግደፍ ዝፀልኦ ስራሕ ዝሰርሕ ሰብሲ ኣይነበረን ማለት እዩ። ብዝኾነ እንታይ ይበሃል ኮይኑ ነቲ ዘረባ ኣጋፊሕኹም ኣጋፊሕኩም ግን ንህለ መጨረሻ ነቦይ ግዳይ ጌርኩሞ ማለት እዩ። ብጣዕሚ እዩ ዘሕዝነካ። ኣቦይ 65 ዕድመ እዩ ገይሩ። ኣብዚ ዕድመ እዚ ሰባት ከሰጋግር ዝኽእለሉ ኣይኮነን ነይሩ። ካልእ እውን ደላላይ ሓደ ሰብ ዘስግር እንታይ ክገብር እዩ ኣብ ማእኸል ኤርትራ ምስ ደቁ ኮፍ ክብል? ኩሎም ኣብ ኢትዮጵያ ገለ ይቕመጡ እሞ ሽዑ ኣትዮም እንድዮም ሰብ ዘውፅኡ ነይሮም ማለት እዩ። ብዝኾነ ንዓይ ስለ ዝፀላእኹም፣ ንዓይ ስለ ዝተሃላለኩም ኢኹም ናይ ኣቦይ ደጋጊምኩም ዓይነት ዜና ዘርጊሕኩም። ኣቦይ ግን ከምኡ ኣይኮነን። ወላ ሓደ ካብ መተዓቢተይ ይኹን ወይ ካብ ደቂ ዓዲ መፂኡ እውን ቪድዮ ከፊቱ ኣቦኡን ነሽነሽ እዎ ሰምሳሪ እዩ፣ ደላላ እዩ፣ ሰብ የስግር ኢሉ ክምስክር ዝኽእል ክዛረብ ዝኽእል የለን ማለት እዩ። ኣቦይ ከምኡ ኣይነበረን። ብዝኾነ ግን እንታይ ክብል ኢለ ኮይነ፣ ነቦይ መዋፅኦ እፍጠረሉ፣ ንኩሎም ተኣሲሮም ዘለዉ ኣብ ኤርትራ እውን መዋፅኦ እፍጠረሎም ጥራይ ክብል ዝኽእል። ኣየሳእነና። የቐንየለይ። ንኸዝለ ሰብስክራይብ ና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ከይትረስዑ። ንቐፅል። ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንምነልኩም። እዚ ኣብ ኤርትራ ዘሎ ስርዓት ንዓና ሕልምና ሰሪቑ ካብ ሃገርና ከም ንውፅእ ገይርና። ኣብ ፍቖዱ ማስ ናይ ዝተፈላለየ ግፍዒ ግድያት ኮይና ኢና። ኣብ ሱዳን፣ ኣብ ሰሃራ ኣስካሬናት መንእሰያት ኤርትራውያን መሊኡ። ማእከላይ ባሕሪ፣ ዓሳታት ማእከላይ ባሕሪ ኤርትራውያን ኮይኑ ቆለቦም። ኣብ ኤውሮጳ እውን ኣብ ፍቖዱ ማለት እዩ ዓይኑ ዝረኣየ ዝበሃሉ መንእሰያት ብዙሓት እዩ። ናብ መንእሰያት ሕልሚ ሰሪቑ፣ ሕጂ ድማ ናይቶም ዝተረፉ ኣረጋውያን ክብሪ ይጥሕስ ኣሎ። ደቆም ኣጥፊኡ፣ ካብ ደቆም ኣዘኽቲሙ፣ ሕጂ ድማ እቶም ክልተ ኣረጋውያን ከይደጋገፉ ይበታትኖም ኣሎ። ንህልኩም ሕጂ ንኣቶ ተስፋ ኣለም ኣቦኡ ንነሽነሽ ማለት እዩ፣ ቅድሚ 4 ወርሒ ካብ ዓዱ ኳዓቲት ምስ ካልኦት ደቂ ዓዱ ኣሲርዎ ድሕሪ ምጽናሕ ብዘይ ዝኾነ ፍርዲ ሕጂ ድማ ናብ ዓላ ዝበሃል ከቢድ እስሪ ቤት ኣሰጋጊርዎ ኣሎ በሃል ኣሎ፣ ብዘይ ፍርዲ ማለት እዩ። ስለዚ ኤርትራውያን ኣሕዋት፣ ፍቖዱ መንእሰያት ኤርትራውያን ኣብ ስደት ኣብ ሃገርን ኣብ እስሪ ቤታት እናሞቱ፣ ሕጂ ድማ ኣቦታትና ኣብቲ ጨካን ቦታታት ክሓቁ ይፈርዶም ኣሎ ማለት እዩ። ፍርሒ ካቴና ኮይኑ ኣይሓዘና። ብፍርሒ ኣይንፈላለ። እንታይ ንኣ ብትብዓት ሓደ ንኹን። ኣቦታትና፣ ኣዴታትና፣ ኣሓትና ንከላኸል። ክሳብ ሕጂ እንታይ ኮይኑ ከይተዝርበሎም ጸኒሑ እዞም ሰብኣይ? ፍርሒ ማለት እዩ። ስርዓት ስለ ዘየለ፣ ሕጊ ስለ ዘየለ ማለት እዩ። እንተፈሪሕና ግን ክንድሕን ኣይንኽእልን ኢና። ስለዚ ሓቢርና ነዚ ዘሎ ጭቆና እንተዘይተቓሊስናዮ ወላ ሓደ ድንጋጸ ዘይብሉ ስርዓት እዩ ማለት እዩ። ኣብ ኤርትራ ክሳብ ቅዋም ተተኺሉ ነጻ ዝኾነ ቤት ፍርዲ ቆይሙ ብነጻ ክፍረድ ክሳብ ዘይጀመረ፣ ዋላ ምስቲ እሶም ገበነኛ እዮም ዝበልዎ ሰብ ምስኡ ኢና ዘለና ማለት እዩ። ሕጂ ድማ ሓደራ ኣቦና ነድሕን፣ ኣባሓጎና ነድሕን፣ የሕዋትና ነድሕን፣ ክብሮም ንዓቅብ፣ ሓቢርና ብትብዓት ዓገብ ንበል። እዚ ግን ብቋንቋና ጥራሕ ዘይኮነ ብኩሉ ዓይነት ቋንቋ ንዓለም ከነረድኣን ኣብ ኤርትራ መጠን ዘይብሉ ምግሃስ ሰብኣዊ መሰላት ይቕጽል ከም ዘሎ ከነረድእን ኩላትና ሓቢርና እከለ እከለ ከይተባሃልና ኣብ ጎኒ እዞም ውጹዓት ክንከውን እላበዎ። እዚ ኣቦ እዚ ተኣሲሩ ማለት ኣቦታት ናይ ኩላትና ተኣሲሮም ማለት እዩ። ቀስ ብቐስ ኩላ ክትመጽእ እያ። ብግዜኡ ዓገብ ኢልና ነዚ ዓማጺ ሓይሊ ጠጠው ነብሎ። ጽን ኢልኩም ስለ ዝሰማዕኹም የቐንየለይ። ከም ተፍቅርኒ ወ ናይ ልብኺ ኸኣ። ወ ናይ ልበይ እንዶ ነግረካ። ግርም ሕጂ ኣብ ደገ ኢኻ ዘለኻ፣ ጽቡቕ። ቅድም ሓንቲ በል፣ ሓንቲ ሕተተኒ። እንታይ ሓንቲ? ማዕረ ክንደይ ክተፍቅርኒ በለኒ። ማዕረ ክንደይ ክተፍቅርኒ? ኣነ በለኒ ሎም ድሞ ቃላትካ። እሺ ስዊተይ፣ ማዕረ ክንደይ ክተፍቅርኒ? You know ምሽ፣ ማዕረ ክንደይ ከም ደፍቀረካ ክትፈልጥ ተደሊኻ ንላዕሊ እሞ ጠምት፣ ኣብ ላዕሊ እንታይ ይረኣየካ ኣሎ ንገረኒ። ከዋኽብቲ። ክትቆጽሮም ትኽእል ዶ ነቶም ከዋኽብቲ? ብኸመይ ገይረ ክቆጽሮም ኣቲ? ፍቕሪ ናተይ ከኣ በቃ ልክዕ ከምኡ እዩ። ከም ከዋኽብቲ እዩ፣ ምኽንያቱ ክቑጸር ኣይክእልን እዩ። ካብ ልበይ ሕምምምምም ድብለልካ። ኩሉ ብኽፋእን ብጥዑይን ዝገብረልካ ዝነበርኩ ቅድሚ ሕጂ ወይ ዘቐየምኩኻ እንተሎ ከኣ ይቕሬታ፣ ካብ ፍቕሪ ተበገሰ እዩ። ኣነ ኣብ ልዕሌኻ ብጣዕሚ እየ ሪስፔክት ዘለኒ፣ ብጣዕሚ እየ ዝፈትወካ፣ ብጣዕሚ እየ ዘፍቅረካ። ስጋብ ህይወተይ ተሓልፈልካ እውን ይኽእል እየ። እንታይ ማለት እዩ? ወስኽሉ እስከ፣ ሕጉስ ኣብልኒ ሽዑ። ኣነ ንዓኻ ኸኣ ንግዜያዊ ይኮንኩን ዝደልየካ፣ ንሓዳር፣ ንቁም ነገር፣ ቆልዕትና ወሊድና፣ ዳሸላ፣ ኣተው፣ ደቂ ሸላ፣ ሰይቲ ሸላ ክንበሃል እየ ዝደሊ። ኢከዚ ከምዚ ካልእ ነገራት። So I hope ንስኻ እውን ከምቲ ናተይ ማዕረ ክንደይ ከም ደፍቅረካ ተረዲእካ ክኸውን ይኽእል እዩ፣ ክኸውን ተስፋ ይገብር። እስኻ እውን ከማይ ክትከውን ተስፋ ይገብር። ከምቲ ኣነ ዘፍቅረካ፣ ከምቲ ኣነ ዝኾነልካ ክትኮነለይ ከኣ ተስፋ ይገብር። ኣይሸላ። ኣለኻ? ያ። ከላ ኮንካ ደንዚዝካ። እንዴ? ፈቲኻ? ያሞ። ከመይ ገሊጸ ክእሎ ዶ? ኣነ ገሊጸ ይፈልጥ እኮ ፍቕሪ። ምሳኻ ናይ ልብኺ ድዩ? እንታይ እታ ሞግሞግ ትብሎ ዶ እዚኣ? ናይ ብልበይ ወዚ ቃላት ከ ካበይ ኣምፅኤዮ? ኣነ ከዋኽብቲ ኣበይ ይፈልጠን? ዋ። ኧረ። ከመይ ከረኺብካ ቃላተይ? ተባዕታይ መራ እስከ ልብኻ ትንክፍ። ንደፍቀርኩ ወዲ ከማን ከምዚ ገይረ ክሳይ ገይረ ይፈልጥኒ ቅድሚ ሕጂ። ብሓቂ? ናይ ብልብኻ ማለት ትፍቅረኒ? ናይ ልበይ ወሞ ብሄር ደካ እስኻ ጉንዲ እንዲኻ ኮይንካ። እንታይ ኮይነ? ኣይትርዳእን ኢኻ። ኣነ ድየ ምርዳእ ኣበይ ክበላ ንስኻ እንታይ? ኣንስ ከምኡ ከምዚ ክስታይ ወጣ ዘረባ ሰብ ዲኺ? እቲ ዘረባ ድዩ ሸርሽረን ዘሎ እንታይ እዩ? ዘረባ ሰብ ትማሊ ሕጂ ዑንቱ እንታይ ኢልካ? ኮፒ ናትካ ኣይኮነትን። ካብዚኦም ኩሎም ሰባት እሱ ጥራሕ ዋላ ሓሳድ ክብሎ እየ። ያው ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀፃሊ ብገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.